መዝሙር ዳዊት ምዕራፍ 25። ዎ እግዚኣብሄር፣ ነፍሰይ ናባኻ ኣልዕል ኣለኹ። ዎ ኣምላኸይ፣ ኣባኻ ተወኪለ እኔኹ፣ ኣይተሕፍረኒ። ጸላእተይ ብኣይ ደስ ኣይበሎም። ንኣኻ ዝጽበዩ ከቶ ኣይኪሓፍሩን። እቶም ብዘይ ምኽንያት ዚጠልሙ ግና ክሓፍሩ እዮም። ዎ እግዚኣብሄር፣ ጎደናታትካ ኣፍልጠኒ፣ መገድታትካ መሃረኒ። ንስኻ ኣምላኽ ምድሓነይ ኢኻ እሞ፣ ብሓቅኻ ምርሓንን ኣስተምህረንን። ኩሉ መዓልቲ እጽበየካ ኣለኹ። ዎ እግዚኣብሄር፣ ምሕረትካን ሳህልኻን ካብ ዘለኣለም እየን እሞ ዘክረን። ዎ እግዚኣብሄር፣ ንሓጢኣት ንእስነተይን ኣበሳይን ኣይትዘክሮ። ከም ለውሃትካ ስለ ሳህልኻ ኢልካ ዘክረኒ። እግዚኣብሄር ሰናይን ቅኑዕን እዩ። ስለዚ ንሓጥኣን መገዱ ክምህሮም እዩ። ንትሑታት ብፍርዲ ክመርሖም፣ ንትሑታት እውን መገዱ ከስተምህሮም እዩ። ነቶም ኪዳኑን ምስክራቱን ዝሕልዉስ መገድታት እግዚኣብሄር ኩላተን ሳህልን ሓቅን እየን። ዎ እግዚኣብሄር፣ በደለይ ዓብዩ እዩ እሞ፣ ስለ ስምካ ኢልካ ይቕረ በለለይ። ንእግዚኣብሄር ዚፈርሆ ሰብ መን እዩ? ንእኡ እታ ዝሓረያ መገዲ ክምህሮ እዩ። ነፍሱ ብደሓን ክትነብር፣ ዘርኡ እውን ንምድሪ ክወርሳ እዩ። ምስጢር እግዚኣብሄርሲ ነቶም ዝፈርህዎ እዩ፣ ንሱ እውን ኪዳኑ ከፍልጦም እዩ። ነእጋረይ ካብ መርበብ ከውጽአን እዩ እሞ፣ ኣዒንተይ ኩሉ ግዜ ናብ እግዚኣብሄር እየን። ኣነ በይነይን ሽጉርን እየ እሞ፣ ናባይ ቁልሕ በል፣ ደንግጸለይ እውን። ጭንቀት ልበይ ዓዚዙ፣ ካብ ጸበባይ ኣውጽኣኒ። ንመከራይን ጭንቀይን ረኣዮ እሞ፣ ንኹሉ ሓጢኣተይ ሕደገለይ። ጸላእተይ በዚሖም እዮም እሞ፣ ረኣዮም። ግፍዐኛ ጽልኢ ይጸልኡኒ ኣለዉ። ንነፍሰይ ሓልዋ፣ ኣድሕነኒ እውን። ኣባኻ እውከል ኣለኹ እሞ፣ ኣይተሕፍረኒ። ብኣኻ ተስፋ ገይረ ኣለኹ እሞ፣ ንጽህናን ቅንዕናን ይሓልዋኒ። ዎ ኣምላኽ፣ ንእስራኤል ካብ ኩሉ ጸበባኡ ኣናግፎ።